ኮይነ። ከመይ ከ? እግዚኣብሔር ይመስገን። ሰላም እየ፣ ደሓን ዶ? ኣልሓምዱሊላህ። ዲኑ ሓፍተይ፣ በጃኺ እባ ነዚ ወዲ ሕራይ በልዮ ሰብ ክዕርፍ። ባእ፣ ንምን ወዲ? ነዚ ኣፍሪቃኖ ድዩ ሶማላኖ ዝብል ዘሎ? ዋ፣ ስም ክትጽሪ ደይከኣልክሲ ሓራይ በልዮ ክትብልኒ ትመጽኺ? እዋይ፣ ኣይትሕረቂ እባ እሞ እቲ ዲኑ ሓፍተይ። ነይ፣ ነይ፣ ተቆጢዕኪ። ሓሪቐ ኣይኮንኩን፣ ሓሪቐ ኣይኮንኩን፣ ገሪሙኒ እምበር። እንታይ ድዩ? ከመይ ይብል ነባ? ጓል ኣፍሮ ዓይኒ እንታይ ድዩ? ከምዚ ንዓይ ክትዝንጥላኒ ኣይትፈቱን እያ ንሳ። That's why እያ ትብለኪ ደላ። እንታይ ኣይኮነን፣ ብሕማቕ ኣይትረድኤና። ኦኬ። እሺ፣ ደሓን፣ ደሓን ዲኒ። ይቕሬታ። ይቕሬታ ዲኒ። ጸገም የብሉን ሲስተር። ደሓን እያ ትብለኪ ደላ ዲኒ። ንዑ እንዴ ዝፈልጦ ረብሽና ኖ። ዋ፣ ምዕላል እኮ ከሊእና። ደስ ዓይነይ፣ ዝተዓረፍና ኢለ። ወፂአ ሕጂ። ጽንሒ ናበይ ደለኺ? ካብ እንዳ፣ ኣይ፣ ካብ እንዳ ኣይኮንኩን። ዳዊት ዝበሃል ቆልዓ ኣይትፈልጥዮን? ይሰምዕ። ንዓውጣ። ልዕሊ ሰብኣይ ሰብኣይ ክድርበን ሲስተር። የመ። ከምኡ ኮይኑስ በል ሕራይ። ኖ፣ ኖ፣ ወደይ እንታይ መሲልኪ? እሳ ኣይተፈትዎን እያ፣ እሱ እዩ ድርብሻ እምበር። እወ። ኣነ ከዓ ካብኡ ተበጊሰ እምበር ከም ተፍቅሮ ተትፈልጥ ነይረ ኣነ ክሳይ ምገበርኳ ነይረ። ኣነ ዲኑ ናይ ብልቢ ኣለኩ ኣለኹ። ናተይ ስእሊ ተትርእየ ከዓ ልዕሊ ምፈተኽኒ። ናተይ ባህርያት ተትፈልጥዮ ልዕሊ ምፍቀርክኒ። ኣቱም ሰባት ፍቅሪ የለን። ኣብቲ ትሕቴኺ ከዓ ኣላ ሓንቲ ሲስተረይ ከዓ ሰላም በልያ። ሳሪተይ ዌልካም። ኣፍሪቃና ግን ናይ ብሓቂ ዘፍቀሮ ወዲሲ ምስ ፋሚሊ ከላልያ ገለ እዩ ዝደሊ፣ ገለ ዝበሃል ናይ ብሓቂ ኣሚነሉ። ኖ፣ ኣነ ክነግረኪ ኢለ እየ፣ ጽብቕቲ ፍጥረት ክነግረኪ። መጀመርታ ከመይ ውዒልኩም እሞ ሰሉ? በጣም ነው የምወድሽ። ጓል ኣፍሮ ሲስተረይ። ቤስቲ። ሳሪተይ፣ ሳሪተይ። ቤስተይ፣ ሰላም። ቤስተይ። ዌልካም፣ እንኳን ሰላም መጻእኪ። ንገርለይ ባ። ኣነ ባ ምሳ ጎንኻ ዘላ ጓል ማራ እየ ዝፈትዋ። ሰላም፣ በጣም በጣም ወድሻለሁ የኔ ቆንጆ። ስርዓት ዘለዋ። ቤስቴ ከዓ ማለት እዩ፣ ንኣባ ግደፈና። ኪን ቀዳማይ ናይ ሩታ ሞ ግበሮ፣ ናይ ኪን ሩታ ሞ ግበሮ። ካብኣስ ውላድ ኣለካ፣ ገለ ኣለካ፣ ስነ ስርዓት ዘይትገብር፣ ጽቡቕ ዘይኮነ ቤስቲ። ወላስ ክትድርብ ኢኻ። መን ትዛረበላ? መን እያ ሩታ? መን እያ ሩታ? ኣቲ ቁም ነገር እዩ። ኣቲ ስኺ እኮ ቁም ነገር ንፀወታን ምፍላይ ስኢንክዮ። ቁም ነገርና ኣይኮነን። ንዲኑ ክትድርብ ጽቡቕ ዘይኮነ ቤስቲ። ዲኑ ስኢላ እያ ክትጸልያ በለ ኢልካ ሰላም፣ ሰላም፣ እንታይ ገይራትካ? ንዲኑ ትጸልያ ዲኺ? ኖ፣ ኣረ ተይጌራትና፣ ወሪድዋ። እንታይ ዳ ብዛዕባ ሩታ ዶ ዋላ ኣብረት ዶ ትብል ዳ? ናይ መን ሩታ እያ? ኣበይ ደላ? ኣበይ እያ ትቕመጥ? ኣበይ ትነብር? ቤስቲ፣ ቤስቲ ግደፍ፣ ግደፍ ቤስቲ። ኣበይ ትቕመጥ ንገረኒ እሞ እንታይ ተገበረ? ገደደ ጥራይ ይብሎ እዚኦም ከዓ። እንታይ ገደደ ይትበሉ? ገደደ። ናይ ጆሲ ገደደ። እንታይ ጌራትካ? ዲኑ እንታይ ጌራትካ? መራሓ ወይ ተዛረቦ ወደ ሶሊ፣ ሶሊ ሓንሳብ። እንዳትፈልጥ እዚኣ ኖቲንግ ትብለላ ሳራ። ሰላም ምቅርቲ፣ ሰላም። ኮልታፍ። ኩላኹም ኣብዚ ዘለኹም ብሓፈሻ ያ፣ ያ። ሰላም ዲኹም? ኣምላኽ መስገን። ሰላም፣ ሰላም። ጽናሕ ባ መራ ዛረባ ኣሎ። ኩላኹም ሰሉ፣ ዲኑ፣ ኣፍሪቃ መን፣ ኩላኹም ዘለኹም ታሕት ዘለኹም ሰላም ዲኹም? ኣምላኽ መስገን ብሩኸይ፣ ከመይ? ቤላ፣ ቤላ፣ ሰላም ዝዓርከይ። ከመይ ዳና? እግዚኣብሔር ይመስገን። ኣማን ዲኻ ብሩኸይ? ቤላ። ኣነስ ኣብ ታሕቲ ኮይነ ታብታ ግንባር ግንባር ኣኽራባ ጸኒሐ ነዛ ሓፍትና። ግዜ በሊዕትና። ሶሪ ወደይ፣ ኣነ እንታይ ኢኻ ሓሳብ ክዛረብ ሓሲበ ረሳሕ። እታ ዘረባ ከዓ ሰጊራ ሓጂ ከዓ ምንታይ ከመሓድሳ ክንሳ ከዓ ጎተት እያ። መራ ድምፅኻ ሲ ኣብ ማዕዶ ኢኻ ዘለኻ። ቆርጥ ኣሎ። ርሒቕካ ኣለኻ ብለካ። ኣብ ገለ ተሰቒልካ ኣለኻ ዲኻ? ዳዊት የለን ድዩ? እንታይ ክገብር ዳዊት ከምዚ ክመጽእ? ኣብ ኖርማል እየ ዘለኹ። እወ፣ እንታይ ኢልካኒ እስኪ ድገመለይ ሕጂ። ከምኡ ዶ? ኣንቶኒ ዝኾነ ሓሳብ ነይራ እስኪ ኣብ ሰዓታ ከኣቱ ኢለስ ኣጋጣሚ እታ ዘረባ ከዓ ሓሊፋ። ሕጂ ከዓ እንድሕር ተመልስያስ ዝኾነ ክስታይ ከይትፍጠር ኢለኒ። ከምዚ ባይ ዘ ወይ ግን፣ ሓሳብ እያ። ከምዚ፣ ብዙሕ ነገር ሰላምታ ክትለዋወጥ ሰሚዕኩም። እስኪ ኣብ ፍቕሪ ቅንኢ ከም ዘሎ ትኣምኑ ዶ ክብላ ኢለ ንዲኑ። ቅንእስ ከም ዘሎ ትኣምኑ ዶ ኣብ ፍቕሪ ማለት እዩ? ብፍላይ ንዓይ እዘን ደቂ ኣንስትዮ እንድዒ ገለ እየን ዝሪኣለይ ከይትግረም። ገለ እየን ዝሪኣለይ እንድዒ ተይም ኮይነን ተይ ገይረን ክንዳኒ። ድድዕ ነብሪ ቻይና። እንታይ ይመስልኪ ዲና? ኣጆኺ ኣጆኺ ዲኖ። እንታይ ድዩ ከምዚ ምሸሎ ኩሉ ግዜ ንሓደ ትፈትዎ ተፍቅሮ ተኾንካ ዋላ ብዙሕ ምሸሎ ናቱ ድምፂ ክትሰምዕ ብዙሕ ነገር ዘድልየካ። ካልኣይ ነገር ከዓ ብዛዕባኡ ክትሰምዕ ከለካ ዋላ ብዛዕባ እታ ጓል ክትሰምዕ ከለካ ይዕላ ይዕላ እዩ ዝመፀካ። ግን ሓፈሻዊ ብቀዳማይ ዝኾነ ኮንታት ጌርኩም ኔርኩም ብሰንኪ ሰባት ኢና ንበኣስ ገለኩም ኔርኩም። ሕጂ ከዓ ብሰንኪ ሰባት ንኸይትበኣሱ የሰክ ንእሽቶ ሓሳብ ከብርሀልኩም መፀ። 44 ነጥቢ መረዓይኒ። ያ ዲና እዛ ተላዓት እንታይ ድዩ ከምዚ ምሸሎ ብቀዳማይ ኣንፀርፂርኩም ኔርኩም ተረዲእኩም። እስከ ምን ላይ ይዘር ዘሎ ኣንፀርፂርኩም ደሓን ባይዞ ብቀዳማይ ኣንፀርፂርኩም ኔርኩም። ንምንታይ ብሰንኪ ሰባት ተባእሰን ኣለኻ? ሕጂ ኸ ብዛዕባይ ብዛዕባ ካልእ ኣይምልከተን እዩ። ፈሊኻ ብፅቡቅ ንዕሎም ገይርኩም ኔርኩም። ሕጂ ኸ ዝኾነ ሓሳብ ክትለዋወጡ ንስኹም ኣፍሪቃን ሓወይ ሶሪ ከምዚ ክሳብ ከይመስለካ ኣነ ናቶም ቲፎዞ እንድየ። ሕጂ ናይ መን ቲፎዞ ኢኻ? ናይ ፍቁራት ቲፎዞ ኣነ፣ ናይ ፍቁራት፣ ናይ ፅልኢ ዘይኮነስ ናይ ፍቁራት ቲፎዞ ኣነ። ኣጆኻ ኣይትፍራህ፣ ኣጆኻ ኣይትፍራህኒ። ድመስለካ ከየውርደካ ድያ ፈሪኻ ድመስለካ ተዛረብ። ካብ ቀደምያ ናይ ዲኑ መሰላ ከማ ሓፍቲ ከማና ናይ ኩሎም ቲፎዞ እየ። ሓፈሻዊ ግን ንዲኑ ንዴቭን ሕራይ ደሓን ኣኮሎ ክሓተካ እየ። ናይ ዴቭን ናይ ዲኑን ሲ ቲፎዞ ኢኻ። ኣፍሪቃኖ ንዲኑ እንድሕር ሒዝዋ ኸ ናይ ዲኑን ናይ ኣፍሪቃኖን ቲፎዞ ክትከውን ማለት ድዩ? ኦኬ፣ ሕጂ ኣብዚ ለካ እሱር ዘረባ እንታይ ይመስለካ? ከምዚ ምሻሎ ኣነ ሕጂ ብኦም እየ ዝፈልጥ። ሕጂ መሻ ናብ ኣፍሪቃ ንኸይድ ኣለ፣ ናብ ኣፍሪቃ ንክሕዘ ይክእል፣ ናብቲ ሓደ ከይድ ኣለ፣ መሸ ናብቲ ሓደ በዚ ዝኸደቶስ ናታ ቲፎዞ ክኸውን ይክእል እዩ። በቲ ዝኣምነሉ ግን ናይ ክልቲኦም ማራ ስለ ዝስሕቡኒ ኣነ ንዕኦም ቲፎዞ ኮይኖም ፀኒሖም። ሕጂ ግን ብቐዳማይ ከዓ ንእሽተይ ዕላል ነይራ። ደሓን ምሳና ዘየለ ስም ኣገዳሲ ኣይኮነን፣ ግን ምስ ዮርዲ ይዕሉ ነይሮምስ እቲ ኢላ ገለ ኣንፀርፂራ ምሻሎ ንምንታይ ብዛዕባና ብዛዕባ ሰብና ከተባእሰና ደሊኻ? ንምንታይ ካልእ ሰብ ኣብ ናተይ ናትካ መንጎ ተእቱ ክትብል ፀኒሖም። ሕጂ ከዓስ ንስኻ ከዓ ክትሕክያ ከለኻስ ብዙሕ ነገር ሰሚዐላ ተረዲእካ ኣሎ። ወላ ናትካ ማለት ክትሕክያ ከለኻስ ኣብ መንጎኹም ሰብ ኣይትእትዉ ንምባል እዩ እቲ ሓሳብ። ኣነ ዋላ ሓንቲ ሓቂ ይኹን ሓሶት ዘይገድስ ንዓይ ጉዳይ ኣይኮነን፣ ግን በቲ ኣነ ዝኣምነሉ ናቶም ቲፎዞ እየ። ግን በዚ ሕጂ ክትዕልዎ ፀንሓኹም ንዓይ ቄር ኢላትኒ ኣነ ኣትየ። ፅቡቅ ፅቡቅ ሰሚዕናካ እኒና መራ ሓወይ፣ ቴንክ ዩ ስለ ሓበሬታኻ። ብዝኾነ ግን እግረ መንገድኻ ማለት እዩ ዝኾነ ዳሕራይ ሃንደበት ሓደጋ ከይኮነካ ሽኮርያ እንደመዝሖም ብሓሳብ ከይስቀላኻ ዲኑ ናይ ኣፍሪቃኖ ጥራያ፣ ዲኑ ናይ ጆሲ ጥራያ። ኣፍሪቃና ስነ ስርዓት ግበር፣ ስነ ስርዓት ግበር። ቁም ነገር ይዛረብ ዘሎ ሰብ እዚ። ኣነ ኸዓ ናይ ዳዊት ቁም ነገር ኣለኹ፣ ዝኾነ ነገር ይብሉ ኣለኹ። ፅንሕሞ ሓሳብ ሰሊተይ። ዲኑ ናይ ኣፍሪቃኖ ናይ ጆሲ እያ ይብሉ ኣለኹ። ብራዘረይ ተወዳእኒ ትኾን ምናልባት ኣብ መንጎ ከይትፈልጠኒ ምናልባት ከይተውርደኒ ገለ። ናይ መራ ሓወይ ኣይውርደካን ተዛረብ። ናይ ውርደካ ምውራድ ስጆ ደሓን ኣነ ሓሳብ ሰብ የወድእ። እናተዛረብካ ክትወርድ ሓሳብ ግን ኣይተንውሓዮ፣ ምክንያቱ ከም ድላየካ ሉብ ትሕቲኻ ከም ድላየካ ክዛረብ ደልዩ ኣሎ። በቃ በቃ ደሓን ሓፈሻዊ እንታይ እያ እታ 44 ነጥቢ ንምፅቃጥ ማለት እዩ። ኣነ ከም ዝተዓዘብኮ ማለት እዩ ብቐዳማይ ኣነ መን ኢኻ ትኸፍት ዘለኻ ሚቱ? ብቐዳማይ ቸዋይ ተቐጢዓ ዲኑ ማለት እዩ። ተረዲእካ ኣፍሪቃን ሓወይ? ብቐዳማይ ተሓሪቓ ነይራ ምስ ዮርዲ ንእሽተይ ሕክያ ብዙሕ ሕክያ ይዕሉ ነይሮም። ንስኻ ኖርማል እዩ። ሕጂ ኸዓ ዋላ ምሳኻ ክትዕልል ከላ ዋላ ምሸሎ ኮፍ ኢሉ ዋላ ይከታተል ዲኑ ብዝኣተወታስ ንሱስ ግድን እዩ ኣትዩ ክወፅእ ወይ ከምዚ ላይፍ እንድሕር ፍሬንድስካ ተኮይኖም እስኪ መን ኣትዩ መን ዘይኣትዩስ ኩሎም ዝፈልጦም ኢኻ ተረዲእካ። ስለ ዝኣተወት እያ ዲና ኣነ መፅየ ተኸታቲለ እያ። ዋላ ዴቭ ኣብዚ ውሽጢ ምሳኹም እንተዘይዕለለ ኮፍ ኢሉ ዋላ ክከታተለኩም ይኽእል ይህሉ እዩ። ንስኻ ብዙሕ ሰላምታ እታ ትግርኛ እሰራ ብሩር ሶዋት ዴቭ መፅዩ ኣብዚ ሪኡ ምናምን ሲ ሶዋት እሰራ። ኣፍሪቃን ሓወይ ወይ ንዓይ ኣውፃ ኣፍሪቃን እዛ ሰብ እዚኣ ኣውፃያ። እውይ መሲባ ተራሂቡ። ሲስተረይ ፅንሕና ለካ ሓሳብ ተራዳእኽን እንዲኽን። ሰሚራ ሰሚራ ገለ ኣስመራ ገዛና ዓፅያቶ። ትግርኛ ድዩ ዝዛረብ ዘሎ ኢልካ ሓደ እስካብ ታሕቲ ይቕለካ ብራዘር ይድሓን። ፋኒኤል ወዲ ፋኒኤል ዌልካም፣ እንኳዕ ብሰላም መጻኻ። ሰሚራ ሰሚራ ገለ ኣስመራ ገዛና ዓፅያቶ ናበይ ገለ ትብል ክትብል ክሲና ኣብ ገምገም ባሕሪ ኸይበያ። ቴንክ ዩ መራ ሓወይ፣ ቴንክ ዩ ብጣዕሚ ኢና ነመስግነካ። ኣቤት። ሰሉ ሓፍተይ እንታይ ደኣ? ይደርፈሉ። መራ ኣር ቦምባ ኣር ቦምባ ከም ዝደሎ ስቶም ፍሮም ኣላ። ግዜ ፍቅሪ ፍቅሪ ጉድ ረኺብና ዋጥዒ ተዛረቡ። እውይ መዘከርታ ኣትዩ ኣሎ ዲኑ ከምፃ ምሽ? ዲኑ ክነግረክ ዲኑ ሽኮር ኣነ ፕሮፋይል ናይ ዝገበርኩ ንስኻ ክተስተባብር እምበር ክትዓርቕ ኣይመጻኻን። ጽቡቅ ክሰርሕ ኣይመጻኻን ርእየካ ኣለኹ። ፕሮፋይልካ ስለ ዝገበርኩ ሲ ገለ ብላ ኣሎ። ኣታ ተይ ገይርካ ሓሳብ ደይፍስስ ተይ ገይርካ። ዋ ሓሳብ ደኮነ ደፍስስ ዘሎ። ንዓይ ደግፉኒ ንዓይ ደግፉኒ ሓሳብ ደግፉኒ እኮ ነገር ኣነ ሓሳብ ሰምዑ ኣለኹ። እስኪ ብራዘረይ SMT መዘከርታ ዌልካም፣ እንኳዕ ብሰላም መጻኹም ክልቴኹም። መርሓባ። ሓፉሶ ድዩ ዝዓርከይ ከመይ ከ? ኣምላኽ መስገን። ሓሳብኩም እስከ ፍስሱ። ግን ሓንሳብ ቅድሚ ዝኾነ ሰብ ምዝራብ ኣነ ሓንቲ ነገር ክነግረኩም። ብዝኾነ መልክዕ ኣነ ንፀወታ ወይ ንፎሎወር ክእክብ ኢለ ኣይኮንኩ። ፎሎ ዋላ ግደፍዎ፣ ኣይትበሉኒ፣ ዋላ ኣይደልየኩምኒ ዋላ ፎሎ። ዋላ ፎሎ ኢልኩም ዘለኹም 7000 ድዮም 8000 ኣብፂሕኩም ዘለኹም፣ ኩሉ ደምስስዎ። ተረዲኹምኒ? ምለስዎ። ኣነ ኣይደልየኒ። ኣነ ዲኑ ጥራይ ተድልየኒ ዘላ ኣብዚ ሰዓት እዚ። ከመይ ትበጀስ ሓወይ ዋ 10,000 ነብፅሓ ጋይ 7000 ኣላ 10,000 ነብፅሓ ኣጆኹም። ቁም ነገር እየ ዝዛረብ ዘለኹ ሕጂ። ኣነ ማለት ከምዚ ንፀወታ ከይመስሎም ኢለ ነቶም ሰባት ቁም ነገር ንዛረብ ከም ዘለና ክርድኦም ኢለ። ምክንያቱ ፅቡቅ ነገር ክገብሩ ስለ ዝደለኹ እየ። ከምዚ ምሻሎ እቲ እንዲያሞ ጋይስ ናብ 10,000 ጉዕዞ። ብትክክል ልቦም ዝርድኦም ክዛረቡ ስለ ዝደለኹ እየ። ፎርሳ ብራዘረይ ዌልካም፣ እንኳዕ ብሰላም መጻኹም ተዛረቡ። ያ ሰላም ዲ ከመይ ጸኒሕኩም? ኣብ መጀመርታ ኣቦ ሰዲ። እግዚኣብሔር ይመስገን ብሩኽ። ቤላ ዲ ኩሉ? ሰናይ ክብሪ ስፋሕ እግዚኣብሔር ኣምላኽ። እዚ ጉዳይ ዓብ እንዲ ርእሱ ምሽ ኣለካ ምስ ብሎ ዘለካ ጽቡቅ እንዲ ፍቅሪ ይጽላእን እንዲ ክተፍቅራ ተፍቅረካ ጽቡቅ ኣይጽላእን ግን ከምቲ ንስኻ ተፍቅራ ንሳ እውን ክተፍቅረካ ኣለዋ እዩ ዝበሃል ማለት ሲ ንሶም ከም ዝፋቀሩ ንሪኦም ኣለና ኣብዚ ሜዳ ማለት እዩ ከም ዝፋተዉ ክልቲኦም ንሪኦም ኣለና። ንስኻ ንሳን ግን ንስኻ ጥራይ ኢኻ ተፍቅራ እምበር ንሳ ክንደየናይ ኣብዚ ናሃለት ክትዛረብ ትኽእል እያ። እንድሕር ደኣ ሓቂ ኮይኑ ትብሎ ዘለኻ ማለት እዩ። እሳ እኮ የፍቅረካን የበለትን ዘላ ክሳብ ሕጂ ክንፈልጦ ዘለና። ያ እሞ ናታ ክንሰማዕ ኣለና። ደሓር ከኣ ኣነ ከዓ በቲ ዝብሎ ማለት እዩ ኣፍሪካን ዓርከይ ምስ ዴቭስ ትሪኦም ኢኻ ንስኻ ዋላ ኩሉ ሰብ ይርኢ ኣብዚ። ጉዳይ ኣይኮነን። ኣነ እኮ ኣጊደ ነገረኩም ኣቐዲመ ኣነ ምስ ዘፍቅራ እምበር ምስ ተፍቅረኒ ክነብር ስለ ዘይደሊ ኣነ ከዓ ምስታ ተፍቅረኒ ንክነብር ዲኑ ኢኻ ኣፍቂርያ ዘለኹ ብሳዕ ዘየድብሎ ኣለኹ። ካልእ እኮ ሓንቲ ነገር እኮ ናይ ብሓቂ ያ እሞ ንሳ ኣፍቂራትካ ዶ? ንሶም ሕጂ ክልቲኦም ይፋቀሩ እዮም። ንሳ ንዑ እያ ተፍቅር። ንስኻ ጥራይ ኣፍቂርካ እንታይ ክገብረልካ እዩ ንዓኻ? እቲ ፍቅሪ እንታይ እሞ ንዓኻ? ወላ ሓንቲ ይኮነን። እሳ እኮ ኣይፍቅረካን እኮ ይበለት ዘላ ስጋብ ሕጂ። ያ እሞ ክንሰምዓ ኣለና እባ ክንሰምዓ እባ እሞ ንዓኻ። ሕራይ እስከ ክንሰምዓ ኢና በላ ሓተተልና በል። ወዲና ሕራይ ሰሚዕና ካልና። ST ሓሳብ ኣለካ ዲ ብራዘረይ? ሓቢቢ ኣነ እኳ ዝተፈለየ ሓሳብ እዩ ደለኒ። ማለት ዴቭ እሞ ንዲኑ የፍቅራ እምበር ንሳ ከማን ኣይተፍቅሮን እያ ከምዛ ናይ ጆሲ ማለት እዩ። ሕጂ እቲ ዝዓበየ ውሳነ ኣባይ እዩ ድውሰን። ንጆሲ ከማን ከተፍቅሮስ ትኽእል እያ ይብል። ትዋታ። ክብረት ሃበለይ ክብረት ሃበለይ ወደይ። Thank you። ማለት ንዴቦ ዴቦ ከም ዘፍቅራ እየ ዝፈልጥ ኣነ እምበር ዲኑ ከም ተፍቅሮስ ብዙሕ ታሽሙ የብለይ። ጆሲ ከዓ የፍቅራ እየ ይብል ኣሎ። ሕጂ እቲ ዝዓበየ እንተኣሽሙ ኣባይ እዩ ድምርኮስ ንመን ከም ተፍቅር። ምናልባት ብስእሊ ወይ ብቪድዮ ኣይረኣየት እንደላ ስዊት ፀገም ድኸውን ድሓን ብኢንስታግራም ክንዳዋል ኢና። ፅቡቅ ጌርና ሸው ክንረዳዳ ኢና። ወይ ስእለይ ዶ ክገብረልክ ብዚ? ኣብሽር። ዲነይ ምናልባት ከምኡ ፀገምካ ከይህሉ። Thank you thank you መዘከርታ። እንታይ ገዲሽካ ኣብዚ ናይ ሓፋሽ ትገብሮ? እንድዒ ከምቲ ትብልዎ ንስኹም ሓፋሽ ሕግዘካ እዩ የፋኹሰልካ እዩ። ናይ ብውሽጢ ዝገብሮ ዋ ላግፂ እንድሕር ኮይኑ ላግፂ እዩ ምሽ እቲ ሰብ ብጣዕሚ ይስልችዎ ዶ ካብ ዝኸድካ ፍቅሪ ፍቅሪ ምፅዋት የድክም ኣሎ እቲ ሰብ ፍቅሪ ከገዲፎም ጋ ገዳም ከይከረቕሉ። ኣብዚኣ ሲ ሰው ዲኹ ትብሉ ዲኹ ደሚለ ሓደ እንታይ ዲኹ ክዛረብ ደሊኻ ብሮየ ንገረኒ እስኪ። ብሮምሸት ጋይስ። ሰሉ ናበይ ደሊኺ? ብሮምሸት ትብለኺ። ኣንተ ከምኡ እዩ ዝገብራ ጋኒን ኣብ ርእሳ ዘሎ እዩ ዘላ ፋሊኻ ዘሎ ደፋ። ዋ፣ ኣይ፣ ክነግረኩም ዶ ግልፂ ኮይኑ ክነግረኩም? ዋ፣ ሰልችኒ ብዝኾንኩ ፍቕሪ ፍቕሪ ኣነ ምስሓቅ እየ ዝፈቱ፣ ምስሓቅ። ኣንታ ሓቕኒ ዘላኒ። ኣስሕቕና እንደሞ። እዛ ኖቲንግ ትብል መዓት እያ። ኩሉ ግዜ ከምኡ ትብለኒ። እዛ ሰሉስ መሓዛኻ ድያ ኣላልየኒ እባ። ፈትዋ መዓት እያ ትብለኒ። ኣነ ማራ እየ ዝፈትዋ ስማ። እዎ፣ ደስ፣ ኖ፣ ኖ፣ ወላ ደስ ዝብለካ ሓቂ ትሓይሽ። ቤስቲ፣ ቤስቲ፣ ያ። ክነግረካ እንዶ። ታልክን ዝያዳ? ቆይ አንዴ መጣሁላችሁ። እሺ፣ የኔ ውድ። እጅ ከይትሕስዱኒ ጋይስ፣ በጃኹም ምሳት ግለጸለይ። ኣቲ ሰላም፣ ሰላም። ሰላም። ኣቤት። ኮሪድና። ዋይ። ኣቤት። ኦይ። ተስፊት ዌልካም፣ ዌልካም። ዋላ እስኪ ሚት ግበርያ። እሺ፣ ፈለውቲ ኣይትብልንን ዝበለ ክንደይ መዓልቲ ረብሪበ። መዘክር ተራ ናበይ ወሪዱ እዩ? ኣፍሪቃና። ኣጽየለይ ባሽ። ወሪዱ። ኣውሪድካዮ ወይስ ባዕሉ ወሪዱ? ና ባዕሎም እምበር ምስ ወዱ እቲ ክልቲኦም ባዕሎም ወሪዶም። እቲ ኤስ ገለ ዝብልን መዘከርታን። SMT ድብል ነበረን መዘከርታን ብሓንሳብ ወሪዶም። ተዛረቡ እባ፣ ኣንታ ሓንቲ ጓል መፅያ ኣላ መስለኒ። ንዐ መን ክሽም ቆልዓ ሓቂፍኪ ዘለኺ? ገለ እባ በሊ። ኣንታ ናትካ ጉዳይ እንድዩ። ስቕ በል፣ ከልና ንዕልል ሕጂ። ሓራይ ሰላኝ። ወዲ፣ ና፣ ጀስ ወዲ፣ ዓይኒ ወዲ። ብልቢ ክነግረካ፣ ናይ ብሓቂ እንድሕር ኮንካ፣ ከምዚ ምሽ ሰብ ምእታውስ ኣገዳሲ ኮይኑ ኣይስማዕን። እዚ ሚድያ ምስ ንስኻ ትፃወት፣ ሕማኻ መኒሕካ እምበሪ፣ ምሽ ከምዚ እቲ ናትካ ስምዒትካ ስታይ ትገብሮ ኣለኻ። ሰባት ተካፍሎ ኣለኻ። በቃ፣ ከምቲ ናትካ ስምዒት ሰባት ሲ ከምኡ ተሰሚዖም ሲ፣ በቃ፣ ከምቲ ንስኻ ትገልጾ ዘለኻ ንዓኻ ክገልጹ ትጽበ። ምሽ ከም ብውሽጥኻ ትገብሮ ትስሕቁ፣ ትጻወቱ፣ ተደልኩም ነገር ብውሽጢ ተብሉ። ሕጂ ግን ኣብዚ መጽኡ ትስሕቁ፣ ትጻወቱ፣ እቲ ሰብ እውን ከምዚ ምሽ ኣሎ። ንስኻ ኣፍቂርካ እምበር እቲ ህዝቢ ኣየፍቀራን። እቲ ህዝቢ ይፈትዋ እምበር ኣየፍቀራን። ተፍቀራ ከዓኒ ኣብዚኣ ሓቃ፣ ሓቃ እያ። ንዓ እውን ጽቡቅ ኣይኮነን። ነታ ንዲና እውን ጽቡቅ ኣይኮነን። ብውሽጢ ክስታይ ግበረና እሞ ንዓና ሕጂ ከልዕለና። በቃ፣ ፋጼ፣ ጽናሕ፣ ሓደ ወዲ ፋጼ ይብለኒ። ጽናሕ፣ ሓንሳብ፣ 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 ሓንሳብ ክንዛረብ ከኣ ንሕና። እሺ። ኣታ እዝና ጨሪምና። ኣታ ያ፣ ትብለና። በቃ፣ ጨሪምና ጽናሕ። ኣፍሪቃና ዓርከይ እያ፣ እዋ። ገለመለ። ሓዛ፣ ሓዛ፣ ሓዛ። ሃኒ፣ ሃኒ፣ ናቲ ሚት ያ፣ እዛ ቆልዓ ብለካ ናትካ ኮፒ እያ ትመስል እምበር፣ ምስ ዳዊትስ ከምዚ ምሻለካ፣ ከምዚ ምሻሎ መላመዲ እኮ እያ ኮይኑ ድስምዓን ዘሎ። ከምዚ ናይ ጥራዝ መላመዲ ገለ በለ፣ ከምኡታት ገለ እያ ኮይና ስምዓን። ዛኪ። ሊዱ ዓይኒ ንዕባቶ። ያ። ወይ፣ ወይ ፍቅሪ፣ ፍቅሪ ዝረኽቦ። ወይ ፍቅሪ ዝረኽቦ። ያ፣ ግደፏ፣ ግደፏ። ዲኑ ከይትዕንቀፍ ቤስቲ፣ ኮፋ። ቤስቲ፣ እዚ ፍቅሪ፣ ወዲ ፍቅሪ እሞ ሸለል በሎ። ሕጂ ግን ዲኑስ ትርስዖ ከይትኸውን እምበር፣ ፕሮሚስ ኣትያትሉ እያ ንዴቭ። ላይክ፣ ሕጂ ትፍለየሉ ገለ ኣይመስለንን። ስለዚ ላሽ በላ፣ ካልእ ጓል ከነምፀልካ ኢና፣ ቤስተይ። ሕጂ ካልእ ዕልለና። ኣዋ፣ ሓምም ዶ ኮይኑ? ወልፔፐር ገለ እንኳ ኣይትርእዮ፣ ወልፔፐር ገለ እዩ ገይርዋ ዘሎ። ጋይስ፣ ብፍቅሪ ቱፍ ክብላ እያ። ካልእ ንዕሉ በጃኹም ብዝኸድና ፍቅሪ ምስሕቅና፣ ሕጂ ስሕቅና። ሊዱ ስሚያ ኣስሕቁና እስከ። ሰሉ፣ ካልእ ሰሉ፣ ሰሉ። ኣስሕቁና። ሊዱ እንታይ ትብለክ ኣላ? ሰሚዐ ኣለኹ ዶ? ወልፔፐር ገይርዋ ዘሎ ትብለክ ኣላ። ኣብ ሞባይሉ ስክሪንሾት ገይሩ ሰዲድለይ። ምሕጋዝ ኣብያትና። ንሳ ዋላ እኮ እያ ምሕጋዝ ኣብያትና። ኣይደሌካሪ፣ ኣልፈልግህም፣ ዴቭ ኣለኒ ምባል ሰኣብያ። ከምኡ ባበልዮ፣ እንድሕር ዴቭ ናትኪ ኮይኑ። ኢላ እኮ ዓንቶ ኢላ። ኣፍሪቃና ነዚኣ ጓል መን እያ ትብል ወደይ? እዚኣ ማእከል ዘላ ጓል ባበጃ ባል ትብል። ከይተውፅኣ ወፅኦም ስማ፣ እንታይ ገር ሓቂ? ናይ፣ ናይ፣ ነዚ መልሲ እየ ዝብል ዘለኹ፣ ኣዛርበ እየ ዝብል ዘለኹ። ዲና ዓይነይ ዋ፣ ምስ ደስ፣ ደስ ይብለክ ኣሎ ከምዚ ክትዕልል ኣብዚ? ብውሽጢ ዘይትዕልሉ። ንጓል ኣፍሮ እያ ሓቢራ። ኣይኮነን ሰልየ፣ ነዚኣ ማእከል ዘላ ጓል መን እያ ትበሃል? ጓል ኣፍሮ፣ ንዓኺ እያ ፈትያ። ጽናሕ፣ ጽናሕ። ሰብ ክኣትዎ ትደልዩ? ጽናሕ፣ ጽናሕ፣ ኣፍሪቃ ነው። ጽናሕ፣ ሓንሳብ። እንታይ ኮይኑ እሺ። ክወርድ እዩ? ኣነ እንታይ ንጓል ኮይኑ ኣፍሮ ክወርድ እዩ? ዘለኹ ዘቕርብዋ እቶም ሰባት፣ ዋ። ኖ፣ ኖ፣ ንመን? ንዓይ ከውርደኒ ኢልክኒ? ንዓይ፣ ንዓያ፣ ሲስተር ንዓያ፣ ንዓያ ኣውርድዋ ገለ ትብል ወላ ዘላ ንዓ፣ እሞ ኖ፣ ኖ፣ ጌጋ፣ ዲኑ፣ ንዓ ወላ ጌጋ፣ ኩላህና ኣብ ዘለና ሰብ ኢና፣ ወላ ሓንቲ ሰብ ርእይቶ ህብ፣ ወላ ሓንቲ። ጸገም ዘለዎስ ኣይኮነ ማለት እዩ። ንዓኸስ ኣይኮነ ደይኮንኩሲ፣ ሓደ ወላሲ ጌጋ እዩ። ዲኒ ታብታባ ግበር በልየማ ከለኸለ። ባዕለይ ደይገብረልካ። የማር፣ ከምኡ ደሓን፣ ወላ እንታይ ገዲሽ ክትረቕሚ? ጋሰይ። ሰምዑኒ ደሞ ትብሎም። ኣታ። ኣሜን በል። ኣምላኽ ኣቦይ ማዕረ ሓደ ህንዳዊ ፍጠረለይ በጃኻ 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 ሓደ ህንዳዊ ፍጠረለይ ኣሜን በል። ኣረ ቻይና ይፍጠረላ እዛ ኣምላኽ ኣቦይ። ቻይና ኣይደልን እየ ፋ ተመን ከላ። ኣብዚ ዝመጠትለይ ነገር ኣላ እንታይ ደኣ እዛ ኣፍሪቃ ነው። ወዲ መሲሉኒ። ፍቕሪ ዝረኸቦ ኣይተዓናቕጸለሉ። ሃሊደይ። ዴቭ ትገድፈለይ ኣላ ዳኑ ኸኣ። ኦየ። እዚኣ ኸኣ መጺኣ ሕልምኻ። ወይ ሽግር። እዛ ናይ ሰላም ፕሮፋይል ኣይተዋሕጠትለይን ከመይ ኣላ? ሃዲማ ድያ? መን እዩ ሃዲሙ? ኣላ። እንድዒ ሓደ ወፂ። ፍረ እያ ወፂኣ ፍረ። ፍረ ከዓ ስቕ እንዳትብል ኮይና። ካብ ዲብ ንዓይ ሞት ጥራይ እዩ ዝፈልየኒ ጋይስ። በንቲ በላ። ንዓይ ሕጂ ካልእ ንዕድል። ካብዚ እንታይ እስከ ትምሃር? ሰብስ ነናቱ ርእይቶ ኣለዎ ብዓለም። ኣብዚኣ ክንደይ ሰብ ደይቦም ኩላ ነናታ ርእይቶ። ኣይገርመክን? ስለዚ ኣብ ሓደ ጠርንፉ ናብ ሓደ ሰሓቕ። ክልተ መንጎ ርእይቶ ይወሃብ ዲኻ? ኣነ ይገርመኒ እዩ። ወይ ሓሳብካ ተካፍል ዲኻ? እሶም ብዝተሰማምዕሉ እዮም ዝኸዱ እምበሪ ጆሲ ዓይኒ እዚኣ ይፋ ጌርካስ ንዓና ፋሕፋሕ ክተብለና። ሰሉ ሰሉ ክትስሕቕ ደሊኹ ኣለኹም። ሓንቲ ሕጂ ሓኪርኩም እዩ። ንጀምር እሺ። እስከ ኣስቕና እስከ በብሪጋ ንኺድ። በብሪጋ ንኺድ። ኣፍሪቃና ጀምር ድሕሪኡ ሰላም ድሕሪኡ በብሪጋ ንኺድ እስከ። ኣነስ ክስሕቐልኪ እየ። ቁሩብ ዶ ክጸንሕ? ምኽንያቱ ቁሩብ ተደፊነ ኣለኹ ክሓስብ ጸኒሐ። ግን ኣለና መዓት ሕኪ እየ ዘለና። ሓቂ ዘረባ። በቃ ሰላም ጓል ድዩ? ገብሮ። ሰላም ብዙሓት ሕኪ እየ ዘለና። ኧረ ሚጡ ተው ሰላም ጀምሪ። ዋ። ኣነ ጅምር እያ። ዓጣዋይ ደቂቑ። ተመስገን መድኃኒዓለም። ስቕ በሉ፣ ስቕ። ስቕ በሉ። ተመስገን። ወይ ጓል ኣከብዶ ብሓቂ። ናይ ሕከ ናይ